مبزحتو جزء أبا أمورخا زول حساب كتزارب زي تخل سلازي فرحخا زي خونس كما يجيرخا كم تزارب زمهارك كاسب سلازي اللي أب عصر شعات سلاساتات كارنيجي فاونديشن معوالة تملت زحجز مصنعتك كايدوم نيرو اتمصنعتك كم زرقيو 85% كاب عوت حدسب أب كإلا تركبو ويدما communication skill يزوسن تتدليو نجر أنت زي تزارب خايو ولا حدسب كفلت الخاي خيلني ركب وي communication أزيوا قداسي إذا دما بقال يخون بزيك قال ويدما verbal or non-verbal كما يجرنا خمن تكملو مسبات زلنا ركب كما يكون كم زخلي والسني زدل خايو ويزيد الخايو نجر نسبات نجر لما خفلت يوم كبهالن كله قليل يمثل انت خونا جنا مبزحتينا سلنا حفر وي بزعوا جزار اسنا تصبق زخونا سمعي سلزي سمعنا كم وين قبلنينا إذا تصمق متحف زي أمس سمعخا سبات كم يجيرهم كم زفكرخا حق إنيان أمون مخانخا كم زرقيو مس بزحات سباتن فلوتات سباتن تراخيبخا كم تزارب كتم مهاريخا عند علامة زي متحف وكل عرسة أمان نتوي confidence كم زي بقول لهم نزحسبو سباتن زلوهم ناي communication قلت كم محايشون زدالي سباتن زتدالوت يا صبق زرلون مجمر بزح جزء حيلو السنة وي ويل باور يدلي كانوا أو كندوس بتخكلني الجواب كم يجرخا كم تزارب كتم مهاري زلكا لي لاودنس أو ذا كم يجرخا مزخونة سو نزارب زر استمت حفا أب نفس وقف معرف زامت حف مسبات بزحاشة من قد نخت الزاربن زدل خيون خجورو الخنز حجزو كبر وعتك سحمشت مخلطات اللوة كم زيهم زي مسلو تقمتي ثم مصحف بتقرنيا كتكتاتلون تدليكم نزل قناة لايك سبسكرايب دور كالي كسرح لكم التدليو مصحف انتلي دما اب كومنت سيكشن رئيس نايت مصحف تصحفوا لي قدامي حساب سبات كمتفتهم كفلطوا اللوم مزخونه سب قدم مزرابخا نبخا مصيوم مساخان كزاربو انتاي كم زدفافهم كتفلط لك لاوندس كمتبلو سبات كمتفتهم تفليطهم نساتمون مساخا كزارو يدليوم مخنياتو اب زخونه محبراوي يكون موياو خنتات كل سب فقري كبرن بزعبا جزارو صبق سمعيتن كسمعو يدلي كلهم محبراو ركبات بتسبات كفتو خاز دليو ودفيت يوم زمرحو سبات كمتفتهم وي كم زي تفتهم كيف لطون كلو بزعبا جزارو سم بزح ينقيهم اذا دما متشوتا يسمعو من مسخان مزرلاف دما يتصقمو بتخلو وغنغن كمتفتهم انت فليطهم اب كبابيخا خوينو متشوت سلازسمعهم مسخا غيزين محلاف دما دس يبلهم مخنياتو بزعبا جزارو سم صبق سمعيت نكسمعهم قليل سلاتغورولم زلخايو قليل زمسل እኳ እንተኾነ ብዙሓት ሰባት ንሰባት ከም ዝፈትውዎ ንምግላጽ የጸግሞም ምኽንያቱ እታ ውሽጦም ዘሎ ምቾት ምስኣን ዕንቅፋት ይፈጥረሎም ንስኻውን እትትረኽቦ ሰብ ክፈትወካ ትደሊ ኢኻ እዚ ድማ ከም ሓሳብ ላውንደስ ንገዛ ርእሱ ዘረጋግጽ ሳዕቤን ዘለዎ ምቾት ምስኣንን ፍርሒ ምግዳፍን ወይ ሪጀክሽንን ይፈጥር ክንደይ ዝኣክል ምቾት ምስኣን ይስምዓካ ክንደይ ዝኣክል ድማ ብዘይፍላጥ ኣይፈትወካን የዝብል መልእኽቲ بقال يخون بزي قال تسدد بزد ما نتوم كتزارو متدل سبات كباخا إخاتر حقوم زلخا نجنك أتخاك تسقرون مسبات نمزرراب دلو مخان خانة كتر يوم زحقزو قللت من قدتات أب كندن سخا انتاك سمعكا كم تدل محساب حساب خا أب تنسوم انتاك سمعهم كم تدل تكر إذا مالت بقالاتن بزي قالاتن تسدوم زلخا مليختات كتجنزو ملكا مالتي قال أي حساب كم يجرخا كم فلوت سب وي سيلبريتي تزارب أب 19 سلاساتات كارنيجي فاونديشن نمعوالة تمرت زحجز مصنعتك كايدوم نيرو اتمصنعت كم زريو 85 مئتاوي كاب عوت حدسب أب كإلا تركبو وي communication skill يزوسان يبل حدسب انتاي كم زقبر المفلات انتاي تسرح اللي خايل غايت حتتو أو كندو مبزحتو جزيخا بخمي تحلفو يلخا بزتطاوي من قد حتتو تقدامي حتو كابت جوجلو تأمو خان قايزري اتخال أيجن بزعو مسرلتها ونقر كم تفلتن زيادة أخذ تفلت دما دليت كم زلك كان يري انتاي تسر الحتوى هاي كت حتى تخلي خاخه كم يكتمل لسلكه انتاي تسر الحزب الحتوى قد من لسقة اتسبسو انتاي كسمع كم زده الحسب كل جزء اتسب كابنا يسرح تمكر خاب بخمي كتقام خمس خل حسيب خا لنفسه وكفسب بزعبانا يسرح يود خا التفلا ليزان تانجر نجرله مستفت وسب وي عركخا كخون زخل سب كترلاخبن كلخا هيوتخا كم زحقس غبرلو زخونه سب انت حتيتكا زانتخا بفولي اجباب نغرلو ناي جزار اسخا مزغب قالات
ካብቲ ዘለኻዮን ላዕል በሊሕ ከም እትመስል ክገብረካ እዩ ነቶም ሓያላት ቃላት ድማ ኣብ መዝገበ ቃላት ድለዮም እቶም ትጥቀመሎም ሓደስቲ ቃላት ምስቶም ትፈልጦም ቃላት ዝኸዱ እንተኾይኖም ፈትኖም እሞ ጽቡቕ እንተመሲሎምኻ ሓደስቲ ቃላት ምፍጣር ጀምር ኣብ መንጎ ሃብታምን ማእኸላይን ሰብ ዘሎ ፍልሊ 50 ቃላት ጥራሕ እዮም ንኽልተ ዋርሕ ዝኣክል መብዛሕትኡ ግዜ ትጥቀመሎም ነበርኻ ቃላት ቀይርሎም እሞ ኣብ ላዕለዋይ ደረጃ ተጠቀምቲ ቋንቋ ክትኸውን ኢኻ ሳልሳይ ሓሳብ ምስቲ ሰብ ክንደይ ዝኣክል ከም እትመሳሰሉ ክተርእየሉ እትኽእለሉ መንገዲ ድለ ሰባት ምስ ዝተፈላለዩ ዓይነት ሰባት ይራኸቡን ይተሓዋወሱን እዮም እዚ ድማ ኣዕዋፍን እንስሳትን ዘይገብርዎ ነገር እዩ ንሕና ንሰባት እንመርጾም ኣብ ከባቢኦም ከመይ ከም ዝስምዕናን እንተፈቲናዮምን እዩ ከመይ ጌርና ኢና ዝንገብሮ ኣንሕና ከመና ዝሓስቡ ሰባት ኢና መብዛሕትኡ ግዜ ንፈቱ ስለዝኾነ ማዕረ ምዃንኩምን ወይ ኣብ ሓደ ደረጃ ምህላውኹምን ንርእዮም ካልእ ድማ ከም ኣካል ቤተሰብኻ ጌርካ ረኣዮም ንሳቶም ዝጥቀሙሉ ቃላት ተጠቐም ንስኻ ትጥቀመሉ ዘይኾነስ ንዝጥቀሙሉ ቃላት ኣቓል ወሃብ እንታይ ዓይነት ስማት ቅጽላት ግስታት ይጥቀሙ ገለ ካብቶም ቃላት ሶም መሪጽኻ ኣብ ዝርርብኻ ተጠቐመሎም መጻምድትኻ እዞም ቃላት እዚኦም ክሰምዑን ከለዉ ከም እትረዳድኡን ሓደ ዓይነት ክብርታትን እተሓሳሰባን ከም ዘለኩምን ክስምዖም እዩ ካልእ ትዝደለኻዮ ነገር ብምስሊ ርእዮም ከም ጀልባ ምዝዋር ምሕምባስ ምንባብ ካልኦት ዝኣመሰሉ ነገራት ብምስላዊ ኣገላልጻ ተዛረብ ኩሉ ሰብ ዝፈትዎ ነገር ኣለዎ ኣብ ተዓውዲ እሱ ዝዝውተሩ ቃላት ተጠቐም ሰባት ዝዛረቡኻ ዘለዎ ሓሳብ ከም ዝተስማዕማዕኻሉ ንምግላጽ እወ ዝኣመሰሉ ቃላት ትጥቀም ዲኻ እዚኦም ቃላት እዚኦም ዝርርብ ንኽቕጽል ኣይሕግዙን እዮም ኣብ ክንዱ እንታይ ማለት ከም ዝኾነ ተረዲእካ ኣለኹ ወይ እዚ ጽቡቕ ሓሳብ እዩ ዝብሉ ሓረጋት ተጠቐም ከምዚኦም ዝኣመሰሉ ሓረጋት ዝርርብ ንክቕጽል ይገብሩ እዮም ራብዓይ ሓሳብ ጽቡቕ ቀዳማይ ይረክብ ንምግባር ብዘይ ቃል ዝግለጹ ምልክታት ተጠቐም ምስ ዝኾነ ሰብ ብጽቡቕ ክትዛረብ እንተደሊኻ ንኣካላዊ ቋንቋኻን ካልኦት ዘይቃላዊ ምልክታትን ኣቓልቦ ግበረሉ ቀንዲ ዕላማ እዛ መጽሓፍ ምስ ዝኾነ ሰብ ንክትዛረብ ምሕጋዝ ስለ ዝኾነ ስለምንታይ ኣካላዊ ቋንቋ ኣገዳሲ ከም ዝኾነ ክትሓስብ ትኽእል ኢኻ ላውንደንስ ከም ትብሎ እዞም ስቕ ዝበሉ ምልክታት እዚኦም ሰባት ንመጀመርያ ግዜ ክርእዩኻ እንከለዉ ካብ 80% ልዕሊ ጽልዋ ኣለዎም ኣብዛ ቀዳማይ ክፋል መምርሒ እዚኣ ኣካላዊ ቋንቋኻ ብኸመይ ንኻልኦት ሰባት ጽልዋ ከም ዝገብር ክንዛረብ ኢና ድሕሪኡ ብኸመይ ጌርኻ ብዘይ ቃላዊ ኣገባብ ንገዛ ርእስኻን ዝያዳ ተፈታውን ሰሓብን ክትገብር ከም ትኽእል ክንርኢ ኢና ኣካላዊ ቋንቋኻ ብዛዕባኻ ኩሉ ነገር ይዛረብ ላውንደንስ ከም ትብሎ ኣብ ውሽጢ ቁሩብ ሰከንድ ብዛዕባ ሓደ ሰብ ካብ ውሽጥኻ ዝመጽእ ስምዒት ይስምዓካ እዩ ሓደ ሰብ ሓንቲ ቃል ከይተዛረበ ብዛዕባ ባህሪኡ ስምዒቱ ደረጃ ተኣማንነቱን ማሕበራዊ ወይ ሞያዊ ደረጃኡን ግምታት ትገብር ኢኻ እቲ ዝገርም ድማ ምስኡ ክትዛረብ ድሌት ከም ዘለካ ወይ ከም ዘይብልኻ እውን ትውስን ኢኻ ሰባት ልክዕ ምስ ረኣዩኻ ምሳኻ ክዛረቡ ድሌት ከም ዘለዎም ወይ ከም ዘይብሎም ይውስኑ እዚ ሓሳባት ዝመሰረቱ እንታይ እዩ ላውንደንስ ከም ትብሎ እዚ ኩሉ ብኣካላዊ ቋንቋኻ እዩ ዝውሰን ከም ኣቀማምጣኻን ክንደይ ህዱእ ከም እትመስል ከመይ ጌርኻ ከም እትስሕቕ ከምኡውን ከመይ ጌርኻ ዓይንን ዓይኒ ከም እትጠማመትን ዝኣመሰሉ ነገራት የጠቓልል ብፍላጥ ይኹን ብዘይፍላጥ ኣካላዊ ቋንቋኻ ኩሉ ግዜ ብዛዕባ ስምዒታትኻ መልእኽቲ ይሕልፍ እዩ ሓምሻይ ሓሳብ 11 ዓይነታት ኣካላዊ ቋንቋ ቫኔሳ ቫን ኤድዋርድስ ኣብ መጽሓፋ ኪዩዝ ከም ዝገለጸቶ 11 ዓይነት ኣካላዊ ቋንቋታት ኣለዉ ነፍሲ ወከፎም ድማ ብዛዕባ ስምዒታትኻ መልእኽቲ የሕልፉ እዮም 7 ዓለማዊ ንኡሳት ገለጻታት ወይ ዩኒቨርሳል ማይክሮ ኤክስፕሬሽንስ ኣለዉ እዚኦም ድማ እቲ ቀዳማይ ኣካላዊ ምቅርራብ ከመይ ጌርኻ ከም እትንቀሳቐስ ብዛዕባ ዝፈተኻዮን ክንደይ ከም እትሻቐልን ብዙሕ ነገርን ይዛረብ ካልኣይ ገለጻ ኣእዳውኻ ብኸመይ ከም እትጥቀመለንን ስምዒትኻ ንምግላጽ ዛንታ ንምንጋር ወይ ንገዛ ርእስኻ ንምህዳእ ኢኻ ትግልገለለን ዝብል ይገልጽ ሳልሳይ ኦርናሜንትስ ክዳውንትኻን መለዋወጥትኻን ከምኡውን ብኸመይ ከም እትጥቀመሎም ብኣካልኻ ከመይ ጌርኻ ከም እትዛረብን የርኢ ራብዓይ ድሌት ንሰባት ድሌት ከም ዘለካ ብንኡስን ግሉጽን ኣገባባት ተርእዮም ከም ፀጉርኻ ምትንካፍ ወይ ፍሽኽ ምባልን ካልኦትን የጠቓልል ሓምሻይ ምጥማት ዓይኒ ኣዒንትኻ ብኸመይ ከም ዝንቀሳቐስ ብዛዕባ ሓሳባትኻን ስምዒታትኻን ብዙሕ ነገር ይዛረብ ከም ስሕበት ጥርጣረ ውጥረትን ዝኣመሰሉ ካብ ዓይኒ ሓደ ሰብ ምግንዛብ ይከኣል እዩ እቲ ኻሊእ ምህዳእ እዩ እዚኦም ድሕሪ ሓደ ሕማቕ ነገር ምስ ኣጋጠመካ
ጽቡቕ ንክስምዓካ ዝሕግዙ ተደጋጋሚ ተግባራት እዮም ከም ቅልጽምኻ ምሕሳይ ወይ ኣእገርኻ ምንቅጥቃጥን እዮም እቲ ኻሊእ ምትንካፍ ብኸመይ ከም እትጥቀመሉ ዝፈተኻዮ ነገር የርኢ ንሓደ ሰብ ኣብ መንኮ ብምጥፍጣፍ ወይ ምሕቋፍ ሻምናይ ምዕጋት ዞም ምልክታት እዚኦም ንኻልኦት ሰባት ናባኻ ንምእታው የጸግምዎም ወይ ኣእዳውኻ ምጽፋፍ ክልተ ኣብነታት እዮም ታሽዓይ ድምፂ ዋላ እኳ ሓደ ሰብ ዘይሰምዐካ እንተኾነ ቃና ድምፅኻ ክንደይ ርግፀኛ ወይ ተሻቃሊ ምዃንካ የርኢ ዓስራይ ምልክታት ሰባት ልዕሊ 800 ምልክታት ይጥቀሙ ንኣብነት ምግጣም መጻብዕቲ ንምስምዕማዕ ይውክል 11 ባህልኻ እዞም ምልክታት እዚኦም ኣብ ባህልኻን እትነብረሉ ቦታን ግን ይምርኮሱ እዮም ኣብ ኩሉ ቦታ ሓደ ዓይነት ትርጉም ኣለዎም ማለት ኣይኮነን ሻድሻይ ሓሳብ ቀጢልኻ ደው በል ላውንደንስ ከም እትብሎ ሰባት ሕማቕ ኣቀማምጣ ከም ዘይተቐበልካዮ ምልክት ገይሮም ይርእይዎ ኣካልካ ብምግባጥ ክትሓብእ እንተፈቲንካ እዚ ብዓርሱ ዘይተኣማመን ወይ ሕፍረት ከም ዝስምዐካ የርኢ በቲ ካልእ ወገን ጽቡቕ ኣቀማምጣ ከም ኩርዕን ርግፀኛን ሰብ ገይሩ የርእየካ ከምኡውን ክትሓብኦ ትደሊ ነገር ስለ ዘይብልካ ናይ ምቅርራብ ምልክት እዩ እዚ ድማ ሰባት ከም ዕውትን ክትሕግዞም ዝግባእ ሰብን ገይሮም ንክርእዩኻ ይገብር እዩ ሻውዓይ ሓሳብ ህድእ በልን ዝኾነ ኣካላዊ ዕንቅፋት ነወግድ ላውንደንስ ከም እትብሎ ሰባት ንጥንቁቕ ምንቅስቓሳት ከም ምልክት ዘይቀንዕና ይርእይዎም ኣእጋርኻ ምዝምባል ወይ ገጽኻ ምትንካፍ ምቾት ከም ዘይተሰምዐካን ውጥረት ወይ ድማ ሙሉእ ብሙሉእ ከም ዝሰልቸወካን የርኢ ጥንቁቕ ምንቅስቓሳት ወይ ኣብ ቅድሜኻ ሓደ ነገር ምሓዝ ምቾት ከም ዘይተሰምዐካ የርኢ ከምኡውን ኣብ መንጎኻን ኣብ መንጎ ሰባትን መንደቕ ከም እትሃንጽ የርኢ ላውንደንስ ህዱእን ክፉትን ኣቀማምጣ ከም ቅኑዕን ፈታውን ሰብ ገይሩ ስለ ዘርእየካ ህዱእ ምዃንኻን ድኽመትኻን ምርኣይ ከም ዘይትፈርልሕን እትሓብኦ ነገር ከም ዘይብልኸን ንምዝራብ ቀሊል ምዃንኻን የርኢ ኣእዳውኻ ኣብ ጎድንኻ ብህድኣት ተንብርን መዳፍእን መእሰርን ኢድ ናብ ላዕሊ ገጹ ይኹን እዚ ህዱእ ርግፀኛን እሙንን ከም እትኸውን ይገብረካ ሰባት ናባኻ ክመፁ ከለዉ ሙሉእ ኣካልኻ ናብኦም ግበር እዚ ሙሉእ ኣቓልቦኻ ከም ዝሃብኻዮም የርኢ እዚ ድማ ምስኦም ብምህላይኻ ሕጉስ ምዃንካ የርኢ ምቾት ከም ዝስምዖም እውን ይገብር ሻምናይ ሓሳብ 18 ክትወስዶም ዝግባእ ምንቅስቓሳት ነገራት ኣብ ቅድሚ ኣካልኻ መሓዝ እዚ ንሕፍረት ወይ ተቃውሞ የርኢ ኣብ ጎንኻ ሓዞም ሰዓት ምጥማት ወይ ጽፍርኻ ምርኣይ እዚ ናይ ምስልቻው ምልክት እዩ ካብ ክዳንካ ዝኾነ ነገር ምውፃእ እዚ ንሓሳባቶም ከም ዘይትፈትዎን ሓቀኛ ርእይቶ ንምሃብ ምቾት ከም ዘይስምዐካን የርኢ መንከስኻ ምሕሳይ እዚ ብዛዕባ እቲ ሰብ ርእይቶ ከም ዘለካ የርኢ ገጽኻ ምትንካፍ ኣፍንጫኻ ወይ ኣፍኻ ክኸውን ይኽእል እዩ እዚ ሓሶት ከም እትዛረብ ዘለካ የርኢ ካብቲ ሰብ ምርሓቕ እዚ ከም ዘይትፈትዎ ወይ ከም ዘይትግደሰሉ የርኢ ኣእዳውኻ ኣብ ድሕሪ ርእስኻ ወይ ኣብ ማዓንጣኻ ምግባር እዚ ብልጫ ወይ ድማ ትዕቢት የርኢ ኣእዳውኻ ምጽፋፍ እዚ ናይ ምክልኻል ምልክት እዩ ድሕሪ ርእስኻን ክሳድኻን ምሕኻኽ እዚ ናይ ጥርጣረ ምልክት እዩ ከበሮ ክዳንኻ ምትንካፍ እዚ ኣዝዩ ምቾት ምስኣንን ውጥረትን የርኢ ኣእዳውኻ ኣብ ብልዕትኻ ምግባር እዚ ውጥረትን ድኻምን የርኢ ርእስኻ ኣብ ኣእዳውኻ ምጽጋዕ እዚ ናይ ምስልቻው ምልክት እዩ ኣእዳውኻ ኣብ ጣውላ ምግባር እዚ ህዱእነት የርኢ ኣብ ወሰን ወንበርኻ ምቕማጥ እዚ ኣእምራውን ኣካላውን ምቾት ምስኣን የርኢ ኣእጋርኻ ነጻብዕትኻን ምንቅጥቃጥ እዚ ውጥረትን ትዕግስትን ምስኣን ወይ ምስልቻው የርኢ ብንኣሽቱ ነገራት ምጽዋት እዚ ናይ ጭንቀት ምልክት እዩ ታሽዓይ ሓሳብ ልሙድ መለለይን ልሙድ ምልክታትን ናብ ጽቡቕ ዝርርለው ይመርሑ ምስ ሓደ ሰብ ንመጀመርታ ግዜ ክትራኸብን ከለኻ እንታይ ሓበራዊ ነገር ኣለና ወይ ብዛዕባ እንታይ ክንዛረብ ኢና ኢልካ ክትሻቐል ትኽእል ኢኻ ጽቡቕ ዝርርለው ንምጅማር ልሙድ መለለይ ጥራሕ ኾለ ኣይኮነን እቲ ዝቐለለ መንገዲ ድማ ወይ እቲ ኣዳላው ናይቲ ምትእኽኻብ ከላለየካ ምሕታት እዩ ካልእ ኣማራጺ ብዛዕባ እቲ ዘይትፈልጦ ሰብ ገለ ሕቶታት ምሕታት እዩ ወይ ኣብ ጥቕኡ ደው ኢልካ እንታይ ከም ዝዛረብ ስማዕ እሞ ናብቲ ዝርርለው ንምጽምባር ዕድል ድለ ሓደ ክላሲክ ሜላ ናይ ጁባ ሰዓት ወይ ፍሉይ ቦርሳ ዝኣመሰለ ንዝርርብ መበገሲ ዝኸውን ነገር መሓዝ እዩ ካበይ ረኺብካያ ዝብል ሕቶ ንክልዓል ዕድል ይፈጥር እዩ ድሕሪኡ ከም ነዊሕ ዝተላለኹም ሰባት ክትዛረቡ ትጅምሩ ኣብ ሓደ ኣኼባ ኣቦ ወንበር እንተኾንካ ነፍሲ ወከፍ ሰብ ብምልላይ ሓደ ወይ ክልተ ኣገደስቲ ነገራት ብዛዕባኦም ብምዝራብ ነቲ ኩነታት ዝያዳ ልሙድ ክትገብሮ ትኽእል ኢኻ እዚ ንኹሉ ሰብ ተወሳኺ ሕቶ ንኽሓትት ዕድል ይህብ ኩሉ ሰብ ምስ ተላለየ ብኸመይ ከም እትዛረብ ኣቓልቦ ግበር
ዝኾነ ሰብ ምስ ሓደ ዘሰልችው ዛንታ ዝዛረብ ሰብ ክኸውን ይደልን እዩ ስለዚ ንኻልኦት ከምዚ ከይትገብር እንታይ ከም ዝብሉን ከመይ መልሲ ከም ዝህቡን ብጥንቃቐ ስማዕ ንስምዒታቶምን ቃና ድምፆምን ክትመስል እንተፈቲንኻ ሰባት ዝያዳ ክሰምዑኻ እዮም ንዝርርብ ክትፅምበር ዕድል ክትረክብን ከለኻ ብዛዕባ እትብሎ ነገር ርግፀኛ ኹንን ጽቡቕ ኣተሓሳስባ ይሃልይኻን እዚ ካብቶም እትጥቀመሎም ቃላት ንላዕለ ገዳሲ እዩ ዓስራይ ሓሳብ ንኡስ ወይ ቀሊል ዝርርብ ወይ ድማ ስሞል ቶክስ ብምኽፋትን ሰባት ክዛረቡ ብምግባርን እቲ ክእለተ ማዕብሎ ቀሊል ዝርርብ ኣገዳሲ ከም ዘይኾነን ግዜ ከም ዘጥፍእን ክትሓስብ ትኽእል ኢኻ ግን እዚ ጌጋ እዩ ቀሊል ዝርርብ ኣብ ስራሕን ውልቃውን ህይወትካ ዓብይ ፍልሊ ከምጽእ ይኽእል እዩ ንሓደ ሰብ ክትእምኖ ወይ ክተርሕቆ ክገብረካ ይኽእል እዩ ከመይ ጌርካ ቀሊል ዝርርብ ከም እትገብር እንተዘይፈሊጥካ ክትሕተት እትኽእሎም ሕቶታት ሕሰብ መብዛሕትኡ ግዜ ካበይ መጺኻ ወይ እንታይ ትሰርሕ ዝብሉ ሕቶታት እዮም ዝሕተቱ እዞም ሕቶታት እዚኦም ልሙዳት ስለ ዝኾኑ ሰባት መብዛሕትኡ ግዜ ዘሰልችው መልስታት እዮም ዝህቡ ኣብ ክንዲ ለንደን ወይ ዕዳጋ ዝብሉ ሓፂር መልስታት ምሃብ ንምብርራህ ድሉው ይኹን ዝርርብ ንኽቕፅል ኣገዳሲ ነገር ተዛረብ ወይ ናብ ሓዱሽ ርእስቲ ዝመርሕ ዛንታ ንገር ንኣብነት ካብ ዋሽንግተን ዲሲ እንተኾንካ እታ ከተማ በቲ ንፓሪስ ዝነደፈ ሰብ ከም ዝተነደፈት ክትገልጽ ትኽእል ኢኻ እዚ ድማ ሰባት ብዛዕባ ጉዕዞ ዝያዳ ንኽዛረቡ ክደፋፍኦም እዩ ጽቡቕ ሰማዒ ምዃንን መጻምድትኻ ክዛረቡ ምግባርን ካልእ ዕዉት ሜላ እዩ እቲ ዝበለጸ መገዲ ብዙሕ ከይተዛረብኻ ኣቓልቦኻ ኣብቲ ሰብ ምግባር እዩ በዚ ድማ ንሳቶም ብምዝራቦምን ብድሌትኻን ስለ ዝሕጎሱ ንስኻ ብዙሕ ከም ዘይተዛረብኻ ይፈልጡን እዮም ሓደ ሰብ ክዛረብ ንምግባር ዝበሎ ቃላት ደጊምካ ምዝራብ ሓደ ሜላ እዩ ሓደ ሰብ ክዛረብ ምግባር ብዙሕ ኣገደስቲ ነገራት ክነግረካ ይኽእል እዩ ኣብቲ ጉጅለ ጽቡቕ ዛንታ ዘለዎ ሰብ ድለሞ ብግቡእ ኣላልዮ እዚ ቀሊል ናይ ምሙጓስ ሜላ እዩ እዚ ንኹሉ ሰብ ዝሕጉስ እዩ እቲ ዛንታ ግቡእን ብውሽጢ ዝተነገረካን ከም ዘይኾነ ረጋግጽ ብተወሳኺ ሕማቅ ከም እትመስል ዝገብሩ ነገራት ካብ ምዝራብ ተጠንቀቕ ሰባት ክላለዩን ከለው ውልቃዊ ነገር ወይ ድኻም ከርእዩ ይደልዩ እዚ ግን ጌጋ እዩ እቲ ሰብ ብኣኻ ኣዝዩ እንተዘይተደኒቑ ምስጢር ምዝራብኻ ዝያዳ ጥርጣረ ጥራሕ እዩ ዝፈጥር ሓሳብ 11 ብምምስሳል ስምዒት ሰባት ምርዳእን ከም ቀረባ ዓርኪ ብምዃንን ጽቡቕ ርክብ ህነጽ ሰባት መብዛሕትኡ ግዜ ምስኣቶም ሓበራዊ ነገር ዘለዎም ሰባት እዮም ዝፈትዩ ሰባት መብዛሕትኡ ግዜ ምስኣቶም ሓበራዊ ነገር ዘለዎም ሰባት እዮም ዝፈትዩ እዚ ንኽዝክሮ ዝሕግዝ ሓቂ እዩ ነዚ ንጥቕምኻ ክትጥቀመሉ ትኽእል ኢኻ ከመይ ከም ዝንቀሳቐሱ ተዓዘብ ቀሲሎም ወይስ ቀልጢፎም ከምኦም ክትንቀሳቐስን ከለኻ ወላ እኳ ምኽንያቱ እንተዘይፈለጡ ኣብ ከባቢኻ ምቾት ክስምዖም እዩ እዚ ድማ ምስኦም ንኽትስማዕማዕ ክሕግዘካ እዩ ብተመሳሳሊ ንሳቶም ዝጥቀምሉ ቃላትን ሓረጋትን ተጠቐም ንኣብነት ሓደ ሰብ ኣብ ሓደ ናይ መፋለጢ ትካል ወይ ኣድ ኤጀንሲ ከም ዝሰርሕ እንተነጊርካ ኩባንያ ወይ ትካል ከም ዝብለ ዝተብህል እዚ ሓሳብ ምስ ድሌታቶም ዝተኣሳሰሩ ቃላት ብምጥቃም ዝያዳ ክትጥቀመሉ ትኽእል ኢኻ ንኣብነት ቤዝቦል ዝፈቱ እንተኾይኑ ሆም ራን ዝብል ቃል ተጠቐም ጃልባ ዝፈቱ እንተኾይኑ ኣባል መርከብ ጌርካ ክትዛረብ ትኽእል ኢኻ ኣብ ክንዲ ዝኣመሰሉ ቃላት ሙሉእ ሓሳባት ተጠቐም ትኽክለኛ ነገር ኢኻ ጌርካ ወይ ስለምንታይ ከምኦም ዝገበርካ ይርድአኒ እዩ ዝኣመሰሉ ሓረጋት ተጠቐም እዚ ሓቀኛ ሰማዒ ምዃንካ የርኢ ንሕና ዝብሉ ቃላት ምጥቃም ድማ ካብ ተላለይቲ ናብ ቀረባ ዕሩኽ ንምቕያር ዝሕግዝ ቅመም ናይ ሌላ እዩ ሓሳብ 13 ከም ቀረባ ዕሩኽ ጌርካ ሕሰብ ኣካልካ ኣውንታዊ መልእኽትታት ንኽሰድድ ክትጥቀመሉ ዘለካ ሜላ ነቶም ክትዛረቦም እትደሊ ሰባት ከም እትፈልጦም ጌርካ ምሕሳብ እዩ ከምዚ ክትገብርን ከለኻ እቲ ዘይምርግጋእን ምቾት ምስኣንን ይጠፍእ እዩ ንሓደ ሰብ ከም እትፈትዎ ምሕሳብ ናብ ሓቀኛ ፍቕሪ ይመርሕ እዚ ድማ ንሳቶም እውን ንኽፈትውካ ይደፋፍኦም እዩ ነዚ ንምግባር ክልተ መንገድታት ኣለዉ ጆሴፍ መርፊ ኣብ መጽሓፉ The Power of Your Subconscious Mind ከም ዝበሎ ሰባት ብኸመይ ክርእዩኻ ከም እትደሊ ሕሰብ ድሕሪኡ ተግባራቶም ብዘየገድስ ብዛዕባኦም ጽቡቕ ነገር ሕሰብ እዚ ድማ ንሳቶም እውን ከምኡ ክገብሩ ይደፋፍኦም እዩ ይብለና እዛ ብልጽቲ መጽሓፍ The Power of Your Subconscious Mind ኣብ ቀረባ እዋን ክሰርሐልኩም እየ ከባኹም ዝድለ ሰብስክራይብ ገይርኩም ምጽናሕ ጥራሕ እዩ ሓሳብ 14 ንሞያዊ ዓወት ከም በዓል ሞያ ምዝራብ ኣገዳሲ እዩ ኣብ ስራሕኻ ዓወት ክትረክብ እንተደሊኻ ንሓለቓኻ ከመይ ጌርካ ከም እትሕግሶን ስራሕኻ ንክተማዕብልን ክትሓስብ ኣለካ ሓደ ገዳሲ ነገር ኩሉ ግዜ ከም በዓል ሞያ ምዝራብ እዩ ቀዳማይ ምስ ሓለቓኻ ክትዛረብን ከለኻ
ብቐጥታ ናብቲ ነጥቢ እቶ ኣገደስቲ ሰባት ንዘይጠቅም ዝርርብ ግዜ የብሎምን ብተወሳኺ ንስኻ ዝብል ቃል ብምጥቃም ኣቓልቦኦም ሰሓብ ሕማቕ ዜና ክትነግር እንከለኻ ስምዒታቶም ኣብ ግምት ውሽጠ እቲ ጽቡቕ ዜና እንተኾይኑ ድማ ብፍሽኽታ ንገርሎም ሕማቕ እንተኾይኑ ድማ ብርህራሄ ግለጸሎም ብተወሳኺ ንሰማዒ እንታይ ከም ዘገድሶ ሕሰብ ንሓደ ዓሚል ኣካውንታንት እየ ኣብ ክንዲ ምባል ንሰባት ገንዘብ የዳልየሎምን ገንዘቦም ንክውሕዝን ይሕግዞም በል ቀምቃሚ ፀጉሪ ትሰርሕ እንተኾንካ ድማ ንሰባት ምስ ገጾምን ባህሪኦም ዝኸይድ ቅዲ ፀጉሪ መርጸሎም በል ከም በዓል ሞያ ክትዛረብ ከለኻ ገለ ጌጋታት ክትገብር ትኽእል ኢኻ ንኣብነት ኣነ እውን ኢልካ ብህውከት መልሲ ይትሃብ ዝተለመዱ ቃላት ኣይትጠቐም እንታይ ትሰርሕ ኢልካ ይትሕተት ኣብ ክንዱ መብዛሕትኡ ግዜኻ ብኸመይ ትሕልፎ በል ኣይትሕፍሮም ወይ ብዛዕባኦም ፀወታ ኣይትግበር ሓሳብ 15 ኣብ ዝኾነ ድግስ ጽቡቕ ርክብ ብምግባርን መሪሕነት ብምውሳድን ተጠቐመሉ ብዙሓት ሰባት ንምዝንጋዕ ጥራሕ እዮም ናብ ድግሳት ዝኸዱ እዚ ጌጋ ኣይኮነን ግን ካብኡ ንላዕሊ ክትገብር ትኽእል ኢኻ ኣብቲ ድግስ ምስ ኣገደስቲ ሰባት ንምርልኻብ ካብ ዝሕግሱ ገለ ምኽርታት እንሆ ቀዳማይ ርክብ ኩሉ ግዜ ኣገዳሲ እዩ ከምቲ ፍሉጣት ሰባት ዝና ዘለዎም ንስኻ እውን ከምኦም ናብ ሓደ ክፍሊ ክትኣቱን ከለኻ ኣቓልቦ ክትስሕብ ትኽእል ኢኻ ኣብ ኣፍ ደገ ምስ በጻሕኻ ደው ኢልኻ ነቲ ክፍሊ ሙሉእ ብምሉእ ጠምቶ ብድሕሪኡ ፍሽኽ ኢልኻ እቶ እዚ ንሰባት የደንቖም እዩ ውሽጢ ምስ ኣተኻ መሪሕነት ውሰድ እሞ ብቐጥታ ናብቲ ዝበለጸ ኣገዳሲ ሰብ ኺድ ሰባት ናባኻ ክመፁ እንተተጸቢኻ ሙሉእ ለይቲ ብዜሮ ክትተርፍ ኢኻ ናይ ሓደ ሰብ ሙሉእ ኣቓልቦ ምስ ረኸብካ ኩሉ እቲ ዝተምሃርካዮ ተጠቐመሉ ሓደ ተወሳኺ ምኽሪ ንእዳውኻ ኣቓልቦ ግበረለን ኣእዳውኻ ብኽፉ ተንብርለን ሓሳብ 12 ፍሽኽታኻ ደንጉዮን ዓይኒ ንዓይኒ ተጠማመትን ላውንደንስ ከም እትብሎ ሰባት ንቁልጡፍ ፍሽኽታ ጽቡቕ መልሲ ይህቡን እዮም ምኽንያቱ ከም ውልቃዊ ዘይኮነን ንኹሉ ሰብ እትስሕቕን ገይሮም እዮም ዝርእይዎ እዚ ድማ ንሳቶም እውን ከምኡ ክገብሩ ይደፋፎም ዓይኒ ንዓይኒ ዘይምጥምማት ድማ ሰባት ከም ዝርሕቑኻ እዩ ዝገብር ስለዚ ኣብ ክንዲ ቁልጡፍ ፍሽኽታ ምሃብ ንሓደ ሰብ ኣውዒንቱ ንሓደ ሰከንድ ደው በል እሞ ድሕሪኡ ዓብይን ውዑይን ፍሽኽታ ሃቦ ብድሕሪኡ ሰባት እቲ ፍሽኽታ ንዕኦም ጥራሕ ከም ዝኾነ ክሓስቡ እዮም ብተወሳኺ ጽቡቕ ዜና ናይ ዓይኒ ርክብ ምግባር ንዝብልዎ ዘለዉ ነገር ከም እትግደሰሎም የርኢ እዩ ሳይንሳዊ መጽናዕትታት ከም ዝሕብርዎ ፍሽኽታ ተመሓላላፊ እዩ ንስኻ ፍሽኽ ክትብል ከለኻ ንሳቶም እውን ፍሽኽ ክብል እዮም እዚ ድማ ኣብ ኣካሎም ጽቡቕ ስምዒት ዝፈጥሩ ኬሚካላት ከም ዶፓሚንን ሲሮቶኒንን ዝኣመሰሉ ከም ዝፍጠሩ ይገብር እዩ ብተወሳኺ ንሓደ ሰብ እንተፈቲኻዮ እዚኦም ዝኣመሰሉ ናይ ዓይኒ ምንቅስቃሳት ክትገብር የብልኻን ንኣብነት ኣዒንትኻ ምጽባብ ነቲ ሰብ ከም ዘይትፈትዎ የርኢ ናብ ታሕቲ ምጥማት ድማ ድሌት ከም ዘይብልኻ ወይ ትዕቢት ከም ዘለካ የርኢ እምበኣርከስ ካብዛ መጽሓፍ ዝወሰድካዮም ሓሳባት ከመይ ክትግብሮም ክትፈልጥ እንተደሊኻ እታ ቐፂላ ዝሰራሕኽዋ ቪድዮ ርእያ እሺ ኣብዛ ቐጻልቲ ቪድዮ ክንረኸብ ኢና እዚ ናናቲ ቲቪ